ኣብ ኣሜሪካ ክፍለ ሃገር ኣሪዞና ክልተ ቆልዑት ኣሕዋትን ጓል 19 ሓትኖኦምን ብሓደ ቤተሰቦም ብኻራ ከም ዝተቐተሉ ማዕከናት ዜና ኣሜሪካ ሓቢረን። እቶም ኣብ ሸዊት ዕድሚኦም ዝተቐዘፉ ቆልዑ ጓል 9 ዓመት ኣርሴማን ወዲ 7 ዓመት ሓዋ ማዕድንን ምዃኖም ፖሊስ ከተማ ፊንክስ ገሊጹ። እቲ ሓሪቑ ቀቲልዎም ዝተባህለ ወዲ 28 ዓመት ቤተሰቦም ብኸቢድ ቆሲሉ ኣብ ሆስፒታል ኣብ ክፍሊ ጽኑዕ ክንክን ከም ዝርከብ ፖሊስ ሓቢሩ። እቲ ቅትለት ኣዲኦም ንቁርሲ ዝኾና ኣስቤዛ ክትዕድግ ምስ ወጸት ከም ዝተፈጸመን ምስ ተመልሰት እቲ ዘሰንብድ ትርኢት ከም ዝጸንሓ ማዕከናት ዜና ገሊጸን። እታ ኣደ ደቃ ቅድሚ 3 ዓመት ናብ ኣሜሪካ ዝተሰደት ምዃና ተፈሊጡ። ፖሊስ ነቲ ቅትለት የጻርዮ ከም ዘሎ ብምግላጽ እቲ ኩነታት ዘስካሕክሕ ክብል ገሊጽዎ ኣሎ። ቅትለት ናይዞም ጉዳያት ንብዙሕ ህዝቢ ብፍላይ ድማ ኤርትራውያን ዘጉሃየ ኮይኑ ኣብ ማሕበራዊ መራኸቢታት ብሰፊሑ ይዝረበሉ ኣሎ። ኣብ ኤርትራ ኣብያተ ትምህርቲ ብኸፊል ክኽፈታ እየን። ኣብ ኤርትራ ንዝርግሐ ኮሮና ቫይረስ ንምቁጽጻር ተባሂሉ ካብ 27 መጋቢት 2020 ጀሚረን ተዓጽየን ዝጸንሓ ትካላት ትምህርቲ ብኸፊል ከም ዝኽፈታ ላዕለዋይ ሓይሊ ዕማም መንግስቲ ሓቢሩ። እቲ ሎሚ ዝወጸ መግለጺ መንግስቲ ኣብ እዋኑ ዘውጽኦም ዝነበረ መምርሒታት ምክልኻል ኮሮና ቫይረስ ውጽኢታዊ ከም ዝነበሩን ህዝቢ ድማ ምትሕብባር ስለ ዝገበረን እቲ ለበዳ ኣብ ኣዝዩ ዘሻቕል ደረጃ ኣይበጽሐን ኢሉ። ዓመተ ትምህርቲ 2019-2020 ንኽውዳእ ናይ 10 ሳምንታት ሕጽረት ስለ ዘስዓበ እዩ እቲ ሓይሊ ዕማም ነዚ ሓድሽ ውሳነ ወሲዱ። በዚ መሰረት ተምሃሮ ነቲ ዝተረፎም ቅድሚ እቲ ዝቕጽል ኣካዳሚያዊ ዓመት ምጅማሩ ነቲ ተሪፍዎም ዘሎ ክውድእዎ ዕድል ክረኽቡ እዮም። እቲ ሓይሊ ዕማም ነዘን ዝስዕባ መምርሒታት ኣሕሊፉ ኣሎ። ተምሃሮ 11 ክፍሊ ካብ 6 ሓምለ ትምህርቶም ክቕጽሉ፣ ኣብ ላዕለዎት ትካላት ትምህርቲ ዘለዉ 13 ሓምለ ክጅምሩ፣ ኩሎም ካልኦት ተምሃሮ ድማ ኣብ መወዳእታ ወርሒ ነሓሰ ናብ ትምህርቶም ክምለሱ፣ እቶም ኣብ ክረምቲ ክምረቑ ዝነበሮም ድማ መመረቕታታቶም ናብ ወርሒ ጥቅምትን ሕዳርን ክሰጋገር እዩ። ኣብ ኤርትራ ዛጊት 191 ሰባት ብኮሮና ቫይረስ ተታሒዞም ኣለዉ። ካብዚኣቶም እቶም 53 ብዝተገብረሎም ሕክምናዊ ክንክን ሓውዮም ከም ዝተፋነዉ ይፍለጥ። ካልኦት 138 ሰባት ድማ ኣብ ሆስፒታል ተዓቒቦም ሕክምናዊ ክንክን ይግበረሎም ከም ዘሎ ሚኒስትሪ ጥዕና ኤርትራ ገሊጹ ኣሎ። ናይ ሎሚ ዜናታትና ኣብዚ ንፍጽም።